ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐረብናዮ ዜናታት ክንሕልፈኩም ሰናይ ምክትታል። ኤርትራ ስማ ቅድሚ መንገዲ ቢንያም ግርማይ ምዝማሩ ኣብ ዓለም ለኻዊ መድረኽ ምስሊ ኤርትራዊ ዝነበረ ተቐዳዳማይ ሎሚ ዓመት ንመበል 13 ዓመቱ ኣብ ደረጃ ፕሮፌሽናል ዝጻወት ዘሎ ገዲም ተቐዳዳማይ እዩ ክትብሎ ዘድፍር እዩ። ኣብዚ ናይ ልዕሊ ሓደ ዕቑድ ናይ ብሽክለታ ግዜኡ ድማ ንከም በርታግነ፣ ኤምቲኤን ክቤካ፣ ዳይሜንሽን ዳታ፣ ኣስታና፣ ኢኤፍ ኤዱኬሽን፣ ትረንጋኑን ዝኣመሰላ ጋንታታት ወኪሉ ዝተጻወተ ኤርትራ ኣፍርየዮም እየ ኢላ ካብ እትምክሓሎም ተቐዳደምቲ ብሽክለታ ሓደ እዩ። ኣብ ትሽዓተ ናይ ግራንድ ቱር ውድድራት ዝተሳተፈ ብሕታዊ ኤርትራዊ ተቐዳዳማይ እዩ። ኣሜሪካዊት ክለብ ኢኤፍ ኤዱኬሽን ውዕልካ ኣብቂዕካ ኢላ ድሕሪ ምፍናዋ መጻኢኡ ካልእ ኣንፈት ሒዙ። ንመትከል ኢዮብ ጠርኒፋ ዝነበረት ማሌዥያዊት ክለብ ትሬንጋኑ ፖሊጎን ቲም ድማ ዕቑር ዓቕሙ ጌና ከም ዘይተመዝመዘ ሪኣ ብውዕል ሓደ ዓመት ኣፈሪማቶ። እዛ ጋንታ ብልዕሊኡ ዘንበረቶ እምነት ኣይሰበሮን፣ እኳ ደኣ ልዕሊ እቲ ኣብ ኢኤፍ ኤዱኬሽን ቅድሚኣ ዝነበረ ጋንታታት ብምዃን ኣመዝጊብዎ ዝነበረ ዓወት ንላዕሊ ምስ ትረንጋኑ ብምዃኑ ብምስናድ ዳግማይ ከም ዝተንስኣ ንቕድም ብሽክለታ ብብቕዓቱ ሓቢሩ። ኣብ ደረጃ ወርልድ ቱር ንምንጣፍ ካብ ዝብህጋ ጋንታታት ሓንቲ ዝኾነ ስጳኛዊት ጋንታ ቡርጎስ ድማ እዚ ኤርትራዊ ናብቲ መንገዲ ክመርሓኒ ኢላ ናይ ክልተ ዓመታት ውዕል ኣግዚማቶ። ዕድል ግን ኣይገበረን። ምስ ሓዳስ ክለቡ ሓሙሽተ ውድድራት ድሕሪ ምክያዱ ብ2 ለካቲት ኣብ ማርሴ ፈረንሳ ኣብ ዝተኻየደት ናይ ሓደ መዓልቲ ውድድር ብዘጋጠሞ ከቢድ ሓደጋ ውድድሩ ኣቋሪጹ ናብ ሆስፒታል ተላኢኹ። ድሕሪ ኣርባዕተ ወርሒ ዝወሰደ ናይ ተሃድሶ ግዜኡ ድማ ዳግማይ 4 ሰነ ብመንገዲ ዙር ስሎቬንያ ናብ ውድድር ተመሊሱ። ኤርትራዊ ኦሎምፒካዊ ተቐዳዳማይ መርሃዊ ቅዱስ። መርሃዊ ቅዱስ ኣብ ድሮ ምጅማር ቻምፒዮን ኤርትራ ምምላሱ ንደገፍቱ ዓቢ ሓበን፣ ቻምፒዮን ኤርትራ ከም ውድድር ድማ ደረጅኡ ዓቂቡ ንክኸይድ ዝሕግዝ እዩ። መርሃዊ ድሕሪ እቲ ነዊሕ ግዜ ዝወሰደ ናይ ተሃድሶ ግዜ እዩ እምበኣር ኣብቲ ናይ ሓሙሽተ መድረኻት ዕምሪ ዘለዎ ዙር ስሎቬንያ ናብ ውድድር ተመሊሱ። ተቐዳደምቲ ኣብ ቀዳመይቲ መድረኽ ናይዚ ውድድር 170.6 ኪሎ ሜትር እዮም ሸፊኖም። ኣብዛ ተቐዳደምቲ ብሓባር ኣብ መስመር ቅጽበታዊ ውድድር ዝበጽሑላ መድረኽ ሆላንዳዊ ኣባል ቲም ጃይኮ ኣልኡላ ዲላን ግሪኖቨግን ንውድድሩ ብ3 ሰዓትን 49 ደቂቕን 21 ካልኢትን ብምዝዛም ቀዳማይ ኮይኑ ተዓዊትሉ። ጀርመናዊ ኣባል ባህሬን ቪክቶሪስ ፊል ባውሃውስ ካልኣይ፣ ስጳኛዊ ኣባል ቲም ፒሎቲ ማኑዌል ፔናልቫር ድማ ሳልሳይ ተርታ ሒዙ። ድሕሪ ኣርባዕተ ወርሒ ንፈለማ ናብ ውድድር ዝተመልሰ መርሃዊ ቅዱስ ምስ ዕዉት መድረኽ ብተመሳሳሊ ግዜ መበል 57 ተርታ ሒዙ ሕንጻጽ ረጊጹ። ዙር ስሎቬንያ ሓሙስ 3 ሰነ ብካልኣይ መድረኹ ኣብ ዝቕጽለሉ ተቐዳደምቲ 162.7 ኪሎ ሜትር ዝርሕቀታ ውድድር ከካይዱ እዮም። ቻነልና ሲኤም ኤክስትራ ሾው ብምምላስ መርሃዊ ቅዱስ ሓጎስና እናገለጽና ሰናይ ናይ ውድድር ግዜ ክኾነሉ ድማ ንምነ። ዝመጽእ ሰነ 8 ሰነ ናይዚ ግዜ ዝበለጹ ተቐዳደምቲ ብሽክለታ ዓለምና ስሎቬናዊ ታዴ ፖጋቻር፣ ዴንማርካዊ ዮናስ ቪንጋርድን ቤልጂማዊ ሬምኮ ኦቬኖፔልን ድሕሪ 21 ሓምለ 2024 ንፈለማ ግዜ ኣብቲ ከም መዳለዊ ዙር ፈረንሳ ዝቑጸር ክራይቶሪም ዶፊነ ኣብዚ ዓመት ንፈለማ ግዜ ክራኸቡ እዮም። ዝሓለፈ ዓመት 21 ሓምለ እዞም ሰለስተ ተቐዳደምቲ ብሓደ ኣብ ዙር ፈረንሳ ቀንዮም ድሕሪኡ ኣብ ዝሰዓበ ኣዋርሕ ነገራት ተቐያይሮም እዮም። ስሎቬናዊ ታዴ ፖጋቻ ኣብ ቱር ዲ ፍራንስ ዝነበሮ ዓብላልነት ቀጺልዎ። ዴንማርካዊ ታዴ ፖጋቻ ካብ ዓይኒ ህዝቢ ጠፊኡ። ዴንማርካዊ ሬምኮ ኦቬኖፔል ድማ ኣብ መወዳእታ ወርሒ ናይ ዝሓለፈ ዓመት ድሕሪ ዘጋጠሞ ማህረምቲ ነዊሕ ግዜ ድሕሪ ዝወሰደ ናይ ተሃድሶ ግዜኡ ናብ ንቡር ብቕዓቱ ተመሊሱ። እዞም ሰለስተ ተቐዳደምቲ ኣብ ዝሓለፉ ኣዋርሕ በበይኑ ገጻት ድሕሪ ምሕላፎም ድማ ጽባሕ ሰንበት ንፈለማ ግዜ ድሕሪ 322 መዓልታት ዳግማይ ኣብ ውድድር ክራኸቡ እዮም። ኣብዚ ውድድር ዘንጸባርቕዎ ቁመና ድማ ነዚ ናይ ሎሚ ዓመት ቱር ዲ ፍራንስ ከመይ ተቐሪቦምሉ ኣለውን መን ከ ክዕወተሉ ይኽእል ክእንፍቱ እዮም። ቅድሚ 322 መዓልታት ንመወዳእታ ግዜ ብሓባር ኣብ ዝወዳደሩ ዙር ፈረንሳ ታዴ ፖጋቻ ሽዱሽተ ናይ መድረኽ ዓወታት ብምምዝጋብ ነቲ ውድድር ንሳልሳይ ግዜኡ ተዓዊትሉ። ዴንማርካዊ ዮናስ ቪንጋርድ ሓንሳብ ኣብ ፖዲየም ክድይብ እንከሎ፣ ሬምኮ ኦቬኖፔል ድማ ኣብቲ ውድድር ካብ ዝነበራ ክልተ ናይ ውልቂ ናይ ግዜ ውድድራትን ነታ ቀዳመይቲ ተዓዊቱላ። ካብቲ ግዜ እቲ ንደሓር ግን ብዙሕ ነገራት እዮም ተቐያይሮም። ድሕሪ ምፍልላዮም ዛጊት ንብቕዓትን ናይ ዓወት ጽምእን ታዴ ፖጋቻር ዝዛርግ ተቐዳዳማይ ኣይተረኽበን። ፖጋቻር ድሕሪ ዙር ፈረንሳ ኣብ ዙሪክ ስዊዘርላንድ ዝተኻየደ ቻምፒዮን ዓለም ናይ ጽርግያ ውድድር ብኣዝዩ ዘደንቕ ቁመናን ብቕዓትን ክዕወተሉ ብምኽኣሉ ኣብ ሓደ ናይ ውድድር ዓመት ንጂሮ ዲ ኢታልያ፣ ዙር ፈረንሳን ቻምፒዮን ዓለም ዝተዓወተሉ ሳልሳይ ተቐዳዳማይ ክኸውን በቂዑ። ነቲ ክብሪ ኣቐዲሞም ቤልጂማዊ ኤዲ መርከስ ኣብ 1974፣ ቤልጂማዊ ስቴፈን ሮቸ ድማ ኣብ 1987 በጺሖሞ ነይሮም። ብዘይካዚ ፖጋቻ ንጂሮ ዲ ኢታልያን ቱር ዲ ፍራንስን ደሪቡ ድሕሪ ምዕዋቱ ድሕሪ 1988 ንማርኮ ፓንታን ስዒቡ ነቲ ክብሪ ዝበጽሐ ተቐዳዳማይ ኮይኑ እዩ። ፖጋቻ ድሕሪ ቻምፒዮን ዓለም ኣብ ሓምሻይ ናይ መወዳእታ ናይቲ ዓመት ዝነበረ ናይ ሞኑመንት ውድድር ኤል ሎምባርዲያ እውን ራብዓይ ዓወቱ ናይቲ ውድድር ሰኒዱ እዩ። ናብ ሓድሽ ናይ ውድድር ዓመት ድማ ኣማዕድዩ። ኣብዛ ድሮ 6 ኣዋርሕ ኣልዒልናላ ዘለና ዓመት እውን ፖጋቻ ንዓወታቱ ዝድርዕ ደኣ እምበር ንድሕሪት ክጉሰስ ኣይተራእየን። ኣብዚ ሎሚ ዓመት ውድድር ንክልተ ናይ ሞኑመንት ውድድራት ሌጀ ባስቶን ሌጀን ዙር ፋላንደርስን ደሪቡ ክዕወተሎም ድሕሪ ምኽኣሉ ኣብ ዝኾነ ዓይነት ቅርጺ መሬት ተወዳዲሩ ብምልኣት ከድምዕ ዝኽእል ተቐዳዳማይ ምዃኑ ኣመስኪሩ። ብሓፈሻ ፖጋቻ ኣብዚ ዓመት ካብ ዘካየዶም ሸሞንተ ውድድራት ሓሙሽተ ናይ መድረኽ ዓወታት ሰኒዱ፣ ሓደ ካብዞም ሓሙሽተ ዓወታት ድማ ናይ መድረኽ ዓወት ኣብ ዙር ሕቡራት ኢማራት ዓረብ ይርከቦ። ድሕሪ ምዝዛም ቱር ዲ ፍራንስ 2024 ታዴ ፖጋቻ ነገራት ናብ ካልእ ደረጃ ወይ መድረኽ እዩ ዝሰቕሎም ዘሎ። ፖጋቻ ናብ ክራይተሪዩም ዶፊነ ከም ሕጸ ሕጹይ ዕዉት ናይ ሓደ ውድድር ጥራይ ኮይኑ ኣይኮነን ዝመጽእ ዘሎ። እዚ ውድድር ንራብዓይ ግዜኡ ብጫ ማልያ ዙር ፈረንሳ ሒዙ ንክዛዘም ዝገብሮ ዘሎን ክገብሮን ዝጸንሐ ምድላዋትን ኣንፈት ዝሕብሩ እዮም። ይኹን ግን ኣብ ብሽክለታ ከም ንፈልጦ ነገራት ኣብ ሓንቲ ህርመት ልቢ ክቕየሩ ዝኽእሉ ምዃኖም እዩ። ኣብ ክራይተሪዩም ዶፊነ ኮነ ኣብ ዙር ፈረንሳ ቀዳማይን ቀንድን ተወዳዳሪ ታዴ ፖጋቻ ክኸውን ትጽቢት ዝግበረሉ ዴንማርካዊ ዕዉት ክልተ ውድድራት ዙር ፈረንሳ ኣባል ቲም ቪዝማ ዮናስ ቪንጋርድ እዩ። ቪንጋርድ ኣብዚ ሎሚ ዓመት ውድድር ኣብ ፕሎተን ወይ ድማ ኣብ ዓባይ ጉጅለ ዝተራእየሉ ኣጋጣሚታት ኣዝዩ ውሑድን ብኣጻብዕ ዝቑጸርን እዩ። ቪንጋርድ ዝሓለፈ ዓመት ንታዴ ፖጋቻ ተኸቲሉ ካልኣይ ተርታ ብምሓዝ ሒዝዎን ዝነበረ ናይ ክልተ ዓመታት ናይቲ ውድድር ክብሩ ድማ ብታዴ ፖጋቻ መክትእ ተገይሩሉ። ቀጺሉ ኣብ ሳን ሳባስቲያን ክላሲክ ክሳተፍ እንከሎ ብዘጋጠሞ ሓደጋ ውድድር ክቕጽል ኣይከኣለን። ቀጺሉ ብመንገዲ ዙር ፖላንድ ኣብ ውድድር ተመሊሱ ድማ ናብ ጎደና ዓወት ተመሊሱ። ቬንጋርድ ድሕሪ ዙር ፖላንድ ኣብ ዝነበረ ውድድራት ናብ ውድድር ክምለስ ኣይከኣለን። ንዝተወለደትሉ ጓሉ ንምሕቋፍ ናብ መበቆል ዓዱ ድሕሪ ምኻዱ ንኣዋርሕ ካብ ራዳር ቅድድም ብሽክለታ እውን ተኣልዩ። ቪንጋርድ ወላ ካብ ወርሒ መጋቢት ናብ ጸወታ ተመሊሱ ንቮልታ ኣልጌርቨ ክዕወተሉ ይኽኣል፣ ኣብቲ ውድድር ዘንጸባረቖ ቁመና ግን ሕቶታት ኣለዓዒሉ እዩ። ድሕሪ ቮልታ ኣልጌርቨ ቬንጋርድ ናብ ሓደ ሰሙን ዝወስድ ውድድር ፓሪስ ኒስ እዩ ኣትዩ። ኣብቲ ውድድር ድሕሪ ዝገጠሞ ፍኹስ ዝበለ ሓደጋ ድማ ሓካይም ክለቡን ዝያዳ ጥንቃቐ ብምባል ካብቲ ውድድር ተኣልዩ ምድላዋቱ ንዙር ፈረንሳ ክገብር ሓቢሮሞ። በቃ ብድሕሪ እዚ ቪንጋርድ ኣይተራእየን። ድሕሪ ዙር ፈረንሳ ናይ ዝሓለፈ ዓመት ቪንጋርድ ኣብ ዝነበሩ 10 ኣዋርሕ ኣብ ኣርባዕተ ውድድራት ጥራይ እዩ ተዓዊቱ። ቪንጋርድ ብመንገዲ ክራይተሪዩም ዶፊነ ናብ ውድድር ዳግማይ ተመሊሱ ኣሎ። እቲ ኣካታዒ ዛዕባ ግን ምስ ከመይ ዝበለ ቁመና እዩ ተመሊሱ ዘሎ ዝብል እዩ። ኣብዚ ዓመት ዘካየዶም ኣርባዕተ ውድድራት ንቁመንኡ ዝመዝኑ ኣይነበሩን። ይኹን ግን ቪንጋርድ ሓደ ካብቶም ታዴ ፖጋቻ ኣብ ዓቐብ ስዩም ካብ ዘበሉ ውሑዳት ተቐዳደምቲ ምዃኑ ክዝንጋዕ የብሉን። ይኹን ግን ኣብዚ ዓመት ዝተወሰኑ ውድድራት ጥራይ ምክያዱን ዘጋጠሞም ተደጋጋሚ ሓደጋታት ግን ሕቶ ዘየልዕሉ ኣይኮኑን። ሬምኮ ኦቬኖፔል ሓደ ካብቶም ስግኣት ፖጋቻ ቪንጋርድ ዝኸውን ተቐዳዳማይ እዩ። እዚ ቤልጂማዊ ተቐዳዳማይ ዝሓለፈ ዓመት ኣብ በኹሪ ናይ ዙር ፈረንሳ ስታፌኡ ሓንቲ ናይ መድረኽ ዓወት ከመዝግብ እንከሎ፣ ብፍሉይ ምኽንያት ኣብ ከተማ ኒስ መዛዘሚ ኣብ ዝገበረ እቲ ውድድር ድማ ንፖጋቻን ቪንጋርድን ስዒቡ ሳልሳይ ተርታ ብምሓዝ ኣብ ፖዲየም ደይቡ። ኦቬኖፔል ኣብ ፓሪስ ኦሎምፒክ ንቅድድም ብሽክለታ ናብ ክብጻሕ ኣጸጋሚ ዝኾነ ደረጃ ሰቒልዎ። ኣብ ኦሎምፒክ ፓሪስ ንናይ ጽርግያን ናይ ውልቂ ናይ ግዜ ውድድርን ክዕወተሎም ብምኽኣሉ ኣብ ታሪኽ እቲ ዓውዲ ነዚ ታሪኽ ዝበጽሐን ዝወሰነን ናይ ፈለማ ተቐዳዳማይ ኮይኑ። ኣብ ፓሪስ ብዝሰርሖ ዓወታት ድማ ናይ መላእ ናይ ዝሓለፈ ዓመት ዓወታት ታዴ ፖጋቻ ክዳረጎ ክኢሉ። ታዴ ፖጋቻን ቪንጋርድን ኣብ ኦሎምፒክ ፓሪስ ክሳተፉ ብዘይምኽኣሎም ድማ ብብዙሓት ኣደዳ ነቐፌታ ካብ ምዃን ዓዲ ኣይወዓሎምን። ኤቨኖፔል ድሕሪ ኦሎምፒክ ኣብ ናይ ሞኑመንት ውድድር ኤል ሎምባርዲያን ፖጋቻ ተኸቲሉ ካልኣይ ተርታ ሒዙ። እቲ ሕማቕ ክብረ ወሰን ኤቨኖፔል ካብዚ እዩ ዝጅምር። ኣብ ወርሒ ታሕሳስ ናይ ዝሓለፈ ዓመት ኦቬኖፔል ንሓድሽ ናይ ውድድር ዓመት ኣብ ዝዳለወሉ ዝነበረ ግዜ ምስ መኪና ድሕሪ ምግጫው መጥባሕቲ ዝሓተተ ከቢድ ሓደጋ ኣጋጢምዎ። ድሕሪ ነዊሕ ግዜ ዝወሰደ ናይ ተሃድሶ ግዜ ድማ 18 ሚያዝያ ንፈለማ ግዜ ፋልማይ ውድድሩ ናይዚ ዓመት ተጻዊቱ። ኤቨኖፔል ምስ ተመልሰ ንዓለም እንታይ ክገብር ከም ዝኽእል ኣዘኻኺርዋ እዩ። ናይ ፈለማ ናይዚ ዓመት ውድድር ዝነበረ ብራባትስ PG ድሕሪ ምዕዋቱ ኣብ ዝሰዓበ ናይ ክላሲክ ውድድር ኣምስተል ጎልድ ሬስ ሳልሳይ ደረጃ ሒዙ። ካብቲ ዘገርም ግን ኣብ ኣምስተል ጎልድ ሬስ ሳሕቲ ዘጋጥም ንዝበሃል ምብርዓን መጥቃዕቲ ታዴ ፖጋቻ ቀንዲ ምኽንያት ኮይኑ። ኣብ ሌጅ ባስቶን ሌጅ ድኹም ብቕዓት ድሕሪ ምሓዝ ኣብ ዙር ሮማንዲ ብናይ መድረኽ ዓወት ተመሊሱ። ንኣመጻጽኣ ኦቪኖፔል ዝተዓዘቡ ተንተንቲ ቅድድም ብሽክለታ ድማ ኦቪኖፔል ኣብ ልክዕ ሰዓቱ ብልክዓዊ ቁመና ኣብ ዙር ፈረንሳ ይኣቱ ምህላዉ ግምታቶም ኣቐሚጦም። ምምጻእ ቱር ዲ ፍራንስ ዝመጽእ ሰንበት 8 ሰነ ብዙሓት ኪኖ ምድላዋት ንዙር ፈረንሳ ዝገልጽዎ ውሑዳት ኣይኮኑን። ናይ ሎሚ ዓመት ክራይተሪየም ፈረንሳ እቶም ናይዚ ግዜ ቢግ ስሪ ወይ ድማ ሰለስተ ዓበይቲ ተቐዳደምቲ ናይቲ ዓውዲ ድሕሪ 300 መዓልታት ኣብ ሓደ ውድድር የራኽቦም ብምህላው ድማ ብዓይኒ ፍሉይ ይገብሮም። ፖጋቻ ምስጢር እዚ ብቕዓቱ ኦቪኖፔል ምስ እንዳወሰኸ ዝኸይድ ዘሎ ቁመና፣ ቬንጋርድ ድማ ኣብ ምልክት ሕቶ ዘሎ ብቕዓቱ ሒዙ ናብዚ ውድድር ይኣቱ ኣሎ። CIES ፉትቦል ኦብዘርቫቶሪ ንወዲ 17 ዓመት ኣጥቃዓይ ባርሴሎና ያሚን ያማል 340 ሚልዮን ፓውንድ ይግምግሞ። እዚ ድማ ካብ ባርሴሎና ናብ PSG ዝውውር ክፍሊት ኔማር ብዕጽፊ ይግለጽ። ኣብ ወርሒ ሓምለ 18 ዓመት ዝመልአ ያማል ኣብ ተመሳሳሊ ዕድመ ሊዮነል መሲ ዘመዝገቦ ሸቶታት ላሊጋ ብ23 ሸቶታት በሊጹ። እስፓኛ ኣብ ዓወት ዩሮ 2024 ንባርሴሎና ድማ ኣብ ዝሓለፈ ዓመት ሰለስተ ዋንጫታት ኣብ ምውሓስ ቁልፊ ተጻዋታይ ነይሩ። 1 ቢልዮን ዩሮ ዝግመት ናይ ምፍታሕ ኣንቀጽ ዘለዎ ሓድሽ ውዕል ፈሪሙ ኣሎ። ናይ CIES ዋግኡ ካብ ናይ ኤርሊንግ ሃላንድ ናይ ገዛእ ርእሱ ዋጋ 240 ሚልዮን፣ 200 ሚልዮን ክበጽሕ ዝኽእል ብ140 ሚልዮን ፓውንድ ዝለዓለ እዩ። ካልኦት ላዕለዎት ዋጋ ተጻወትቲ ዝተጠቕሱ ጁድ በሊንግሃም 197 ሚልዮን፣ 234 ሚልዮን፣ ኪልያን ምባፐ 162 ሚልዮን፣ 193 ሚልዮን፣ ጀማል ሙሲያላ 130 ሚልዮን። ዝኸበረ ተኸላኸላይ ተጻዋታይ ባርሴሎና ፓው ኩባርሲ 99 ሚልዮን፣ 118 ሚልዮን። ዝኸበረ ሓላው ልዳት ተጻዋታይ ብራይተን ባርት ቨርብሩገን 54 ሚልዮን፣ 64 ሚልዮን። ማንቸስተር ሲቲን ኤሲ ሚላን ናብ ምስግጋር ሆላንዳዊ ካፋሊ ቲጃኒ ራይንደርስ ከም ዝተሰማምዑ ይግለጽ። ሲቲ ነዚ ወዲ 26 ዓመት ተጻዋታይ 55 ሚልዮን ዩሮ፣ 46.3 ሚልዮን ፓውንድ ክትከፍል ትጽቢት ይግበር። ኤሲ ሚላን ብብቕዓት መሰረት ተወሳኺ ክፍሊት ክትረክብ እያ። ሬንደርስ ንሲቲ ዝመረጸትሉ ምኽንያት ድማ ኤሲ ሚላን ዝመጽእ ዓመታዊ ውድድር ኤውሮጳ ስለ ዘይሳተፍ እዩ። ምስ ሆላንድ 22 ጸወታታት ዘካየደ ኮይኑ፣ ኣብ ዓመተ ስፖርት 2024 2025 ምስ ክለቡ ኣብ ዘካየዱ 54 ጸወታታት 15 ሸቶታት ኣመዝጊቡ። ካብ ዜናታት ማን ሲቲ ከይወጸና፣ ማንቸስተር ሲቲ ምስ ተጻዋታይ ሊዮን ራያን ቸርኪ ኣብ ውልቃዊ ስምምዕ ደሞዝን ምትብባዕን ከም ዝበጽሐት ይግለጽ። እዚ ኣብ 2024 2025 ንሊዮን 12 ሸቶታት ብምምዝጋብ 10 ኣሲስት ዝገበረ ወዲ 21 ዓመት ተጻዋታይ ፐፕ ጓርዲዮላ ንኬቨን ደብሩይና ክቕይር ዝኽእል ምዃኑ ይርአ። ዝተረፈ ስጉምቲ ኣብ መንጎ ማንቸስተር ሲቲን ሊዮን ዝተገብረ ስምምዕ እዩ። ኣብ ሊግ ሓደ መበል ሻድሻይ ደረጃ ዝሓዘት ሊዮን 35 ሚልዮን ፓውንድ ትሓትት ኣላ። ፕሬዚደንት ብራዚላዊት ክለብ ፍሉሚነንስ ቤተንኮርት ንክርስቲያኖ ሮናልዶ ንምፍራም ከም ዝፈተኑ ገሊጹ። ፍሉሚነንስ ኣብ ዝሰፍሐ ዋንጫ ዓለም ክለባት 2025 ሓሊፋ። ቤተንኮርት ምስ ወኪል ሮናልዶ ነበር ጆርጅ መንደስ ርክብ ብምግባር፣ ሮናልዶ ኣብዚ ሕጂ እዋን ኣብ ኩዕሶ እግሪ ብራዚል ብዙሕ ተገዳስነት ከም ዘይብሉ ኣመልኪቱ። ዝኾነ ጭቡጥ ዕድመ ኣይተዋህበን። ኣፈ ታሪኽ ማንቸስተር ዩናይትድ ፖል ስኮልስ ካይሰዶ 38 ጸወታታት ኣብ ፕሪምየር ሊግ እኳ እንተተጻወተ፣ ንኣካፋሊ ቸልሲ ሞይሰ ካሴዶ ንውልቃዊ ንጥፈታቱን ዕድላት ምፍጣርን ምቁጽጻርን ጸወታን ነቒፉ። እዚ ድማ ንደገፍቲ ቸልሲ ኣቖጢዕዎም። ኣብ ዝሓለፈ ዓመት ካይሴዶ ዝበለጸ ተጻዋታይ ምዃኑ ዝኣምኑ ገለ ደገፍቲ ንስኮልስ ዝኸፍአ ተንታኒ ኢሎሞ። ኣብ ትሕቲ ሚኬል ኣርቴታ ትርከብ ኣርሰናል ኣብዚ ክራማት ክሳብ 20 ተጻወትቲ ቀዳመይቲ ጋንታን ፍሪንጅን ክትወርድ መደብ ከም ዘለዋ ይግለጽ። ጋናዊ ኣካፋሊ ቶማስ ፓርቲ ውዕሉ 30 ሰነ ብምውዳእ ናጻ ወኪል ክኸውን ከሎ፣ ካብ ባርሴሎና፣ ኣትለቲኮ ማድሪድን ጁቬንቱስን ተገዳስነት ኣለዎም። ጆርጂኖን ክሪያንትሪን እውን ካብ ውድድር ክወጹ ምዃኖምን ውዕሎም ምስ ተወድአ ናብ ፍላሚንጎን ሰልቲክን ከም ዝኸዱ ይግለጽ። ብልቓሕ ተጻወትቲ ኔቶን ራሂም ስተርሊንግ ናብ ወለዲ ክለባቶም ተመሊሶም። ነበር ኣካፋሊ ማንቸስተር ዩናይትድ ማይክል ካሪክ ድሕሪ 2 ዓመታት ፈረቓን ካብ ኣሰልጣኒ ቻምፒየን ክለብ ሚድልስብሮ ተባሪሩ። እዚ ወዲ 43 ዓመት ተጻዋታይ ኣብ ወርሒ ጥቅምቲ 2022 ስልጣን ሒዙ። ኣብ ዓመተ ስፖርት 2022 2023 ነታ ክለብ ናብ ፕሌይ ኦፍ ፕሮሞሽን መሪሕዋ እኳ እንተነበረ፣ ኣብ ዝቐጸለ 2 ዓመታት ግን ኣብ ቅድሚ ሽዱሽተ ክዛዝም ኣይከኣለን። ተሓጋገዝቱ ሓዊ ክሬግ ካሪክን ጆናታን ውድጌትን እውን ካብታ ክለብ ይወጹ ኣለዉ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።